መዝሙር ዳዊት ምዕራፍ 107 እግዚአብሔር ሰናይ እዩ ምሕረቱ ኸኣ ንዘለዓለም ይነብር እዩ እሞ ኣመስግንዎ። እቶም እግዚአብሔር ተበጀዎም ካብ ኢድ ገፋዒ ተበጀዎም ካብ ሃገራት ካብ ምብራቕን ምዕራብን ካብ ሰሜንን ደቡብን ዝኣከቦም ከምዚ ይበሉ። ኣብ በረኻ ኣብ ጽምዋ መገዲ ኸብለሉ ዝነብሩላ ዓዲ ኣይረኸቡን። ጠምዮም ጸሚኦም ነፍሶም ሰልከየት ሽዑ ብመከራኦም ናብ እግዚአብሔር ኣወዩ ንሱን ካብ ጸበባኦም ኣናገፎም። ናብ ዝነብሩላ ዓዲ ክበጽሑስ ብቕኑዕ መገዲ መርሖም። ንጽምእቲ ነፍሲ ኣጽጊብዋ ንጥሚቲ ነፍሲ ብሰናይ መሊእዋ እዩ እሞ ንእግዚአብሔር ስለ ሳህሉን ስለትን ደቂ ሰብ ዝገበሮ ተኣምራቱን የመስግንዎ። ብመከራን ሓጺንን ተኣሲሮም ኣብ ጸልማትን ኣብ ድነሞትን ነበሩ። ንቓል ኣምላኽ ስለ እተሃላለኽዎ ንምኽሪ እቲ ልዑል ከኣ ስለ ዝነዓቕዎ ንልቦም ብጻዕሪ ኣዋረዶ ወደቑ። ዝረድኡን ሓደ እኳ ኣይነበረን። ሽዑ ብመከራኦም ናብ እግዚአብሔር ኣወዩ ንሱን ካብ ጸበባኦም ኣናገፎም። ካብ ጸልማትን ድነሞትን ኣውፅኦም መቃውሖም ከኣ ሰባበረ። ማዕጾ ኣስራዚ ሰቢሩ መሸጎር ሓጺን ሰባቢሩ እዩ እሞ ንእግዚአብሔር ስለ ሳህሉን ስለትን ደቂ ሰብ ዝገበሮ ተኣምራቱን የመስግንዎ። ዓያሱ ብሰሪ ግህሰቶምን ብሰሪ ኣበሳኦምን ተጨነቑ። ንነፍሶም ንመብልዕ ዘበለ ፈንፈነቶ ክሳዕ ደጌታት ሞቱን በጽሑ። ሽዑ ብመከራኦም ናብ እግዚአብሔር ኣወዩ ንሱን ካብ ጸበባኦም ኣናገፎም። ቃሉ ልኢኹ ኣሕወዮም ካብ ጉድጓዶም ከኣ ኣናገፎም። ንእግዚአብሔር ስለ ሳህሉን ስለትን ደቂ ሰብ ዝገበሮ ተኣምራቱን የመስግንዎ። መስዋዕቲ ምስጋና ከኣ ይሰውኡ ንግብርታቱን ብእልልታ ይንገሩ። ብመራኽብ ናብ ባሕሪ ዝወርዱ ኣብ ዓበይቲ ማያት ዝንግዱ ንሳቶም ግብርታት እግዚአብሔር ኣብ ዓሚቕ ድማ ተኣምራቱ ረኣዩ። ኣዘዘ እሞ ማዕበላት ዘይልዕል ህቦብላ ንፋስ ኣተንስአ። ናብ ሰማይ ደየቡ ናብ መዓሙቕ ወረዱ ነፍሶም ብመከራ መኸኸት ከም ሰካር ኣሕወዝወዙን ሰንከልከልበሉን ኩሉ ጥበቦም ከኣ ጠፍአ። ሽዑ ብመከራኦም ናብ እግዚአብሔር ኣወዩ ንሱን ካብ ጸበቦኦም ኣውፅኦም። ንህቦብላ ናብ ህድኣት ለወጦ ማዕበላት ከኣ ዝግበሉ። ስለ ዝሃድአ ተሓጐሱ ናብቲ ዝደለይዎ ወደብ ድማ ኣብጽሖም። ንእግዚአብሔር ስለ ሳህሉን ስለትን ደቂ ሰብ ዝገበሮ ተኣምራቱን የመስግንዎ። ኣብ ማሕበር ኣሕዛብ ልዕል የብልዎ ኣብ ባይቶ ሽማግሌታት ድማ የመስግንዎ። ንወሓዝቲ ናብ በረኻ ንዓይኒ ማያት ናብ ንቑጽ ምድሪ ንፍርያም ምድሪ ብሰሪ ኽፍኣት እቶም ዝነበርዋ ናብ ጐልጐል ጨው ለወጦ። ንበረኻ ናብ መዕቆር ማያት ንንቑጽ ምድሪ ከኣ ናብ ዓይኒ ማያት ለወጦ። ንጥሙያት ኣብኣ ኣሕደሮም ንሳቶም ከኣ ዝነብሩላ ዓዲ ሰረቱ። ግርሁ ዘርኡ ወይንታት ተኸሉ ብዝሒ ፍረ ከኣ ሃቦም። ባረኾም እሞ ኣዝዮም በዝሑ ንኸብቶም ድማ ኣየውሓደሎምን። ድሓር ከኣ ብምጥቃዕ ብመከራ ብጓሂ ወሓዱን ተዋረዱን። ኣብ ልዕሊ መሳፍንቲ ሓሳር ከዓወ መገዲ ኣብ ዘይብሉ በረኻ ኣኸብለሎም። ንድኻ ካብ ሽጋሩ ልዕል ኣበሎ ንዓሌታት ድማ ከም መጓሲ ኣብዝሖም። ቅኑዓት ርእዮም ክሕጐሱ ኣበሳ ዘበለውን ኣፉ ኸዓጹ እዩ። ለባም ዘበለ ነዚ ኸስተብህሎ እዩ ንጸጋ እግዚአብሔር ከኣ ከስተውዕሎ እዩ።